ሰላም ሰላም ደቂ ዓበይቲ፣ መርሓባታት መርሓባታት። ኣብዛ ቪድዮ እዚኣ ድማ ብዛዕባ ፓስት ኮንቲኒስ ቴንስ ክንመሃር ኢና፣ which is ሕሉፍን ቀጻልን ግዜ ማለት እዩ። ሕሉፍን ቀጻልን ግዜ። Past continuous tense describes actions or events that were in progress at specific moment in the past. This tense is used to indicate that an action was ongoing in the past and is often used to set the scene or to describe actions that were interrupted. So ገለ ኤግዛምፕልስ ወይ ድማ ኣብነታት ክንሰርሕ ኢና እሞ ሰናይ ምክትታል፣ ሰናይ ምክትታል። እሳቶም ይዘሉታ ወይ ድማ ይነጥሩታ ነይራቶም። እሳቶም ይዘሉታ ወይ ድማ ይነጥሩታ ነይራቶም። ምዝላል ምንጣር ኩሉ ሓደ እዩ። እሳተን ይዘላታ ወይ ድማ ይነጥራታ ነይራተን። They were jumping. ኣነ እሰምዕ ነይረ። I was listening. እስኻ ትዛረብ ነይርካ። You were speaking. እሱ እሰርሕ ነይሩ። He was working. እሳ ታይፕ ትገብር ነይራ። She was typing. እሱ ይዓቢ ነይሩ። It was growing. ንሕና ንውጥን ነይርና። We were planning. እሳቶም ይራኸቡታ ነይራቶም። They were meeting. Remember, እሳቶም ይራኸቡታ ነይራቶም። በቲ ልሙድ እንታይ ኢና ንብል? እሳቶም ይራኸቡ ነይሮም። ግን እሶም ይራኸቡ ነይሮም ደኣ እምበር እሳቶም ይራኸቡ ነይሮም ክንብል ጌጋ እዩ። ከምኡ ምባል ጌጋ እዩ። እሳቶም ኢልና ብዙሓት ስለ ዝኾኑ ይራኸቡታ ነይራቶም ክንብል ክንክእል ኣለና። They were meeting. ኣነ ቴክስት ይገብር ነይረ ወይ እገብር ነይረ። እዚኣ ድሓን እ ክገብራ እያ። መብዛሕትኡ ግዜ እ ክትከውን ዝግብኣ ይገብራ እያ እሞ ኣይትሓዙለይ። ኣነ ቴክስት እገብር ነይረ። I was texting. እስኻ ትዕድግ ወይ ትገዝእ ነይርካ። You were shopping. እሱ የጽንዕ ነይሩ። He was studying. እሳ ትቐብእ ነይራ። She was painting. ወይ ድማ ትልምጽ ነይራ። ክልቲኡ የስምዕ እዩ። ትቐብእ ነይራ፣ ስእሊ እንተ ደኣ ትቐብእ ኣላ ማለት እዩ። እሳ ትልምጽ ነይራ። እሳ ትልምጽ ነይራ። She was painting. እሱ ገሃጽሃጽ ይብል ነይሩ። It was glowing. ወይ ድማ እሳ ገሃጽሃጽ ትብል ነይራ። It was glowing. ንሕና ነጽሪ ነይርና። We were cleaning. እሳቶም ኣሓኽሩታ ነይራቶም። እሳቶም ኣሓኽሩታ ነይራቶም። They were climbing. ወይ ድማ እሳተን ኣሓኽራታ ነይራተን። ኣነ እዝውር ነይረ፣ መኪና ዝውር ነይረ ማለት እዩ። ኣነ ኣብዚኣ እዝውር ነይረ መኪና ክገብረላ እየ። ምክንያቱ ብሽክለታ እውን ዝውር ነይረ ስለ ትብል ክንገልጾ ማለት እዩ። ድራይቪን ኣብ ብእንግሊሽ መኪና ምዝዋር እዩ፣ ብሽክለታ ምዝዋር ኣይኮነን። ኣነ መኪና እዝውር ነይረ። እስኻ ብሽክለታ ትዝውር ነይርካ ወይ ድማ እስኺ ብሽክለታ ትዝውሪ ነይርኪ። እስኻትኩም ብሽክለታ ትዝውሩታ ነይርካትኩም። So እስኻ ብሽክለታ ትዝውር ነይርካ። You were biking. እሱ እጎይ ነይሩ። He was jogging. እሱ እንታይ ገብር ነይሩ? ይጎይ ነይሩ። እሳ ትርክም ነይራ፣ ርክያሞ ትርክም ነይራ። She was knitting. ስኖው ይወርድ ነይሩ። ስኖው ይወርድ ነይሩ። It was snowing. ንሕና መግቢ ንሰርሕ ነይርና ወይ መግቢ ንኽሽን ነይርና። We were cooking. እሳቶም ዓሳ ይገፉታ ነይራቶም። ዓሳ ወይ ድማ ዓሳታት ክንብል ኢና። ኦኬ፣ እሳቶም ዓሳታት ክገብራ እየ። ዓሳ ይገፉታ ነይሮም ወይ ድማ ዓሳታት፣ ክልቲኡ። ዓሳታት ይገፉታ ነይራተን። ይገፋታ ነይራተን። ሶሪ፣ ይቕሬታ ክደግማ እየ። እሳቶም ዓሳታት ይገፉታ ነይራቶም ወይ ድማ እሳተን ዓሳታት ይገፋታ ነይራተን። They were fishing. ኣነ እሓጽብ ነይረ። I was washing. እስኻ ቴሌፎን ትድውል ነይርካ ወይ እስኺ ቴሌፎን ትድውሊ ነይርኪ። You were calling. እሱ ሃንጽ ነይሩ። He was building. እሳ ትስዕስዕ ነይራ። She was dancing. እሳ ትነፍር ነይራ ወይ እሱ ነፍር ነይሩ። It was flying. ንሕና ብእግርና ንዛወር ነይርና። We were hiking. እሳቶም ይግፍትሩ ነይራቶም። ይግፍትሩ ነይራቶም ኢና ንብል። እሳቶም ይግፍትሩ ነይራቶም። ጃልባ ማለት እዩ። ጃልባ ይግፍትሩ። ጃልባ ከእትወላ ይድሓን። ጃልባ ከይ ትግፍትሩ ምናልባት ምርዳእ ከየብለና። እሳቶም ጃልባ ይግፍትሩ ነይራቶም ወይ ድማ እሳተን ጃልባ ይግፍትራ ነይራተን። They were rowing. እዚ ብክልቲ ጎንኻ ንድሕሪት ዕንጨቲ ጌርካ እንዳነጸግካ ንቕድሚት ትውርወሮ ማለት እዩ። እሳቶም ጃልባ ይግፍትሩ ነይራቶም። ኣነ እስሕቕ ነይረ። I was laughing. እስኻ ትለማመድ ነይርካ። You were training. ወይ ድማ እስኺ ትለማመዲ ነይርኪ ክብል እኽእል እየ። እሳ ትኹስኩስ ነይራ። She was gardening. ወይ ድማ እሰን ተን ሰበይቲ ይኹስኩሳ ነይረን ክብል እኽእል እየ። Because she was gardening ንክልቲኤን እዩ ዘመልክት። እሱ የንሳፍፍ ነይሩ። Same thing፣ እዚ ድማ እሱ ወይ ድማ እሳ። Because it ክንብል ከለና ንነገርን ንእንስሳን እዩ ዘመልክት። So it was floating. እሱ የንሳፍፍ ነይሩ ወይ ድማ እሳ ተንሳፍፍ ነይራ ክብል እኽእል እየ። ንሕና ንስልም ነይርና። We were decorating. እሳቶም ይጥርንፉ ነይሮም ዲና ንብል ሕጂ? ኣሃ። እሳቶም ይጥርንፉ፣ እሶም ይጥርንፉ ነይሮም ኢና ንብል። እሳቶም ተልና ግን ይጥርንፉታ ነይራቶም። ነይራ ይጥርንፉታ ነይራቶም፣ ይበልዑታ ይሰትዩታ ነይራቶም። እሳቶም ይጥርንፉታ ነይራቶም። They were packing. ኣነ ይደርፍ ነይረ or እደርፍ ነይረ ክብል ጽቡቕ። ኣነ እደርፍ ነይረ። I was singing. I was singing. እስኻ ትገይሽ ነይርካ። You were traveling. እሱ ይዕሪ ነይሩ ወይ ይዕርዮ ነይሩ። ይዕርዮ ነይሩ ክብል እኽእል እየ። እሱ ይዕርዮ ነይሩ። He was repairing. እሳ ትስንክት ነይራ። She was baking. ማይ ይሃርም ነይሩ። It was raining. ንሕና ንወጋግን ነይርና። ንወጋግን፣ ምውግጋን፣ you know that። ንወጋግን ነይርና። We were organizing. እሳቶም ብሽክለታ ይዝውሩታ ነይራቶም። They were cycling. እሳተን ብሽክለታ ይዝውራታ ነይራተን ድማ ምበልና ነይርና። ኣነ እሕምብስ ነይረ። I was swimming. እስኻ ተንብብ ነይርካ። You were reading. እሱ እስእል ነይሩ። እሱ እንታይ ይገብር ነይሩ? እስእል ነይሩ። He was drawing. እሳ ትሰፊ ነይራ። She was sewing. እሱ እመክኽ ነይሩ ወይ እሳ ትመክኽ ነይራ፣ እታ ጠስሚ ትመክኽ ነይራ። It was melting. ንሕና ስፖርት ንገብር ነይርና። We were exercising. እሳቶም እንታይ ይገብሩ ነይሮም? ስኬት ይገብሩታ፣ ስኬት ይገብሩ ነይሮም ኢለ። እስከ እዚ እቲ ልሙድ ንገብሮ እዩ። እንታይ ይኸውን ዘለዎ ሕጂ? እሳቶም ስኬት፣ እዚ እዩ ድማ መጀመርታ እ ክገብሮ፣ እገብሩታ፣ እገብሩታ እብል ኣብዚ። ነይሮም ዘሎ ድማ ነይራቶም ኢሉ ክእረም ኣለዎ። ነይራ፣ ነይራቶም። ብመደብ እየ፣ ምኽንያቱ እቲ ብዙሕ ግዜ ንሕና ኣዘውቲርና ንገብሮ ጌጋታት ማለት እዩ። እሳቶም ስኬት ይገብሩ ነይሮም ኢና ንብል፣ ይገብሩታ ነይራቶም ክንብል ኣለና። They were skating. ኣነ እጎይ ነይረ። ኣነ እንታይ ገብር ነይረ? እጎይ ነይረ። ኣነ እጎይ ነይረ። I was running. እስኻ ብእግርኻ ትኸይድ ነይርካ። እስኻ እንታይ ትገብር ነይርካ? ብእግርኻ ትኸይድ ነይርካ። እስኻ ብእግርኻ ትኸይድ ነይርካ። You were walking. እሱ የዕልል ነይሩ። He was chatting. እሳ ጸሓይ ትውቃዕ ነይራ። She was sunbathing. እሱ ደድሕሪኣ ይጎይ። Oh no. እሱ ደድሕሪኣ ይጎያ። እዚኣ እንታይ ደኣ ኮይነ? እሱ ደድሕሪኣ ይጎይ ነይሩ። ነይሩ ክገብሮ ኣለኒ። እሱ ደድሕሪኣ ጎይ ነይሩ። እሱ ደድሕሪኣ ጎይ ነይሩ። It was chasing ማለት maybe ከልቢ ንድሙ ኸውን ወይ ድማ ድሙ ነንጭዋ ኸውን። እሱ ደድሕሪኣ ይጎሩ ገይረ፣ ይጎይ ዝብል ኣፍ እዩ እዚ። ይቕሬታ፣ መመሊሰ ሚስቴክ ገይረ። እሱ ደድሕሪኣ ይጎይ ነይሩ። ከምዚ ክገብሮ እየ። እሱ ደድሕሪኣ ይጎይ፣ እዚኣ ይ ነይሩ። እሱ ደድሕሪኣ ጎይ ነይሩ። ወይ ድማ እሳ ደድሕሪኡ ትጎይ ነይራ እውን ክኸውን ይኽእል እዩ። You know? እሳ ደድሕሪኡ ወይ ደድሕሪኣ፣ እሳ ደድሕሪኣ ባዕላ፣ እሳ ደድሕሪኣ ትጎይ ነይራ፣ ትጎይ ነይራ፣ ትጎይ ነይራ። እሳ ደድሕሪኣ ትጎይ ነይራ። እሳ፣ እሱ ክንብል ከለና ኣብ እንግሊሽ it እዩ ሪፈር ዝገብር። ሕራይ? እዚኣ ንእግሪ መገዲ ድሓን ብዙሕ ግዜ ጠቒሰልኩም ኣለኹ እንድየ፣ ምዝኽኻር ድማ ኣይጎድእን እዩ። It ክብል ከለኹ እሱ ወይ ድማ እሳ እዩ ትርጉም ዘለዎ። It was chasing ክንብል ከለና ሕጂ እሱ ደድሕሪኣ ይጎይ ነይሩ የስምዕ እዩ። ካልእ እውን እንታይ ኣሎ? እሱ ደድሕሪኡ ይጎይ ነይሩ። ይጎይ ነይሩ። እዚኣ እንደገና ኮፒ ገይረ እዚኣ ክእትዋ እየ። ረኣይዋ ኣብዚኣ ዲፈረንሳ ከርእየኩም እየ። እሱ ደድሕሪኣ ጎዩ ነይሩ። እታ ትጉየ እንታይ እያ? ኣንስተይቲ እያ። እሱ ደድሕሪኡ ጎዩ ነይሩ። እቲ ዝጉየ ዘሎ ኸ ተባዕታይ እዩ። ራይት? እዚኣ ተረዲኣትኩም ኣላ። ከምኡ ድማ ነዚኣ እሳ ደድሕሪኣ ትጎይ ነይራ ኢለ፣ ደድሕሪኣ ትጎይ ነይራ። ካልእ ድማ እንታይ ክገብር ይኽእል? ኣሃ፣ ደድሕሪኡ ትጎይ ነይራ እሳ እውን። እሳ ደድሕሪኡ፣ እዋ፣ ትጎይ ነይራ። ስርኣይ እውን በዚኣ ገይረሲ ኣርባዕተ ሰንተንስ ይሰርሕ ኣለኹ። እሱ ደድሕሪኣ ይጎይ ነይሩ። እሱ ደድሕሪኡ ይጎይ ነይሩ። ኣብዚ ነንስተይቲ እዩ ዝጎዮ ዘሎ ንሱ። ዝጎያ ዘሎ ነንስተይቲ ይጎያ ኣሎ። ንተባዕታይ ይጎዮ ኣሎ። ኣብዚ ድማ እታ ኣንስተይቲ ነንስተይቲ ትጎያ ኣላ። እታ ኣንስተይቲ ንተባዕታይ ትጎዮ ነይራ ማለት እዩ። እዚ ትጎዮ ነይራ፣ ትጎዮ ነይራ ኢለ ኣብዚ ድማ ይጎይ ነይሩ። ኦኬ፣ እሱ ደድሕሪኣ ጎይ ነይሩ። እሱ ደድሕሪኡ ጎይ ነይሩ። እሳ ደድሕሪኣ ትጎይ ነይራ። እሳ ደድሕሪኡ ትጎይ ነይራ። እስቲ ርኢኹም ከምዚ ጌርና ኤክስፓንድ ክንገብሮ ንኽእል ኢና። It was chasing። ካልእ እውን ማለት እንዳነጠርኮ ስለ ዝኸድኩ እየ እምበር፣ ከምኡ ድማ እዚ ሕጂ እዚ she ክብል ከለኹ እንታይ ኢለኩም ኣብ ዝሓለፈ ቪድዮይ፣ እሱ፣ እሳ እንተ ደኣ ኢለ ኮላይ ንእሰን እያ ተመልክት። ሓቀይ? ሕጂ ሓንቲ ኤግዛምፕል ክሰርሓልኩም። እሰን ጸሓይ እውቃዓ ነይረን። እውቅዓ ነይረን። ኦኬ? እዚኣ ራእይዋ ኣስተውዕሉላ። እሰን እንተኢለ ኣብ እንግሊሽ she ማለት እዩ። Yes? She was sunbathing. So እሰን ጸሓይ እውቅዓ ነይረን። ሕጂ ኣብዚ መብዛሕትኡ ግዜ ሚስቴክ ንገብሮ፣ እዚኣ ሕጂ እሰን ጸሓይ ውቅዓ ነይረን፣ ከመይ ጌርና ኢና እሳተን ጸሓይ ውቅዓ ነይረን ንብል? ጸሓይ ውቅዓ ነይረን ሓንቲ ዓባይ ሰበይቲ እዩ፣ ንዐአን እዩ። She, I'm talking about she፣ ብዛዕባ ሰን። ስለዚ ኩሉ ግዜ ባዕልና ክንርፍቶ ኣለና ነቲ ጌጋ። ንኣብነት እቲ ኣብዚ ንገብሮ ጌጋና ሲ እሳተን ጸሓይ ውቅዓ ነይረን ንብል። ኖ፣ እሳተን ጸሓይ ውቅዓታን ነይራተን ክንብል ኢና ዘለና። ሰን ስለ ዝብል ዘለኹ ግዝን ጸሓይ ውቅዓ ነይረን፣ እሳ ድማ ጸሓይ ትውቃዕ ነይራ። ጓለን ጸሓይ ትውቃዕ ነይራ፣ ሰን ድማ ጸሓይ ውቅዓ ነይረን። ንክልቲአን ድማ she was sunbathing ኢልና ንገልጸን ማለት እዩ። እዚኣ ገሊጽያ እየ፣ ናብዚኣ ክሓልፍ እየ። ንሕና ንድህስስ ነይርና። We were exploring። እሳቶም ኣብ ማይ የሸርቱቱታ ነይራቶም። የሸርቱቱታ ነይራቶም። እሳቶም፣ እሳተን እንተኢለ ድማ ኣብ ማይ የሸርትታታ ነይራተን መበልኩ ማለት እዩ። They were surfing። ኣነ ኣእምሮ ይዘርእ ነይረ። I was meditating። እስኻ ፎቶ ተልዕል ነይርካ። You were photographing። እሱ ይጠብስ ነይሩ። He was grilling። እሳ ልምምድ ትገብር ነይራ ወይ ድማ እሰን ልምምድ ይገብራ ነይረን። She was practicing። እሱ ይጎግም ነይሩ ወይ ድማ እሳ ትጎግም ነይራ። It was blooming። ነገር ማለት እዩ። ብዛዕባ ፕላንትስ ኢና ንዛረብ ዘለና። ስለዚ እሱ ክንብሎ ንኽእል ኢና እቲ ገረብ፣ ወይ ድማ እሳ ክንብላ ንኽእል ኢና ነታ ገረብ። እሱ ወይ እሳ ንብል ንሕና። ብእንግሊሽ ግን it እዩ ዝበሃል። So እሱ ይጓጉም ነይሩ። ምጉጓም ማለት እዩ፣ ምጉጓም። So it was ምጉጓም እያ ትበሃል እታ ቨርብ ኢንፊኒቲቭ። ምጉጓም እያ ትወፅእ። ትሪእዋ ኣለኹም? ሕጂ እዚአን ጉ ጓ እንድያ ዘላ። እዚኣ ድማ ክትቅየር፣ ክልቲአን ክቅየራ ከለዋ ጎ ጉ ይኾና። ጎ ጉ፣ ሶሪ፣ ጎ ጉ። እሱ ይጓጉም ነይሩ ንብል ማለት እዩ። It was blooming። Remember፣ ኩሉ ግዜ ካብዚ ነቒልና፣ እዚ ምጉጓም ዘሎ ሲ ኣብዚ ይጎጉም ክንገብሮ ይንኽእል ኢና። እዚ ጎ ክንገብሮ ይንኽእል ኢና። ጎ እዩ ዝኸውን። እዚ ድማ ጉ ዘይኮነ ሲ ጉ እዩ ዝኸውን። ሕረ እሱ ይጓጉም ነይሩ። It was blooming። So ካብዚ ኢና ኩሉ ግዜ ንነቅል። ዝኾነ እዚ ከምዚ ጓ፣ ኳ፣ ርዋ፣ ስዋ፣ ምዋ ገለመለ ዘለዎ መጀመርታ ናብ ቨርብ ኢንፊኒቲቭ ንቕይሮ እሞ ሽዑ ባዕልና ካብኡ ውፅኢና ኣብዚ ሰንተንስ ሪስትራክቸር ንገብሮ ማለት እዩ። እሱ ይጎጉም ነይሩ። ሕጂ እዚኣ እንታይ ማለት እየ? ኣብዚ ሲ ይጎጉም ክንብሎ ኣይንኽእል ኢና። እዚ ይጎጉም ነይሩ ኣይንብል ኢና ኣብዚ። ምኽንያቱ እዚአን ኣብዚ ቨርብ ኢንፊኒቲቭ ዘለዋ ኣብዚ ክቕየራ ከለዋ እቲ ድምፂ እዚ ጎ ኮይኑ ዝስማዓና ጎ ማለት እዩ። ጉ ማለት ድማ ጉ ማለት እዩ። ኦኬ፣ ከምዚ ጌርና ኢና ነፃርዮ። እሱ ይጎጉም ነይሩ። It was blooming። ንሕና ፊልም ነልዕል ነይርና። We were filming። እሳቶም ይወዳደሩ ነይሮም ዲና ንብል? ሕጂ ኸ ጌጋ ኣለዋ ዋላ ቁኑዕ? ይወዳደሩ ነይሮም፣ እቲ ኩሉ ግዜ ንብሎ ጌጋ እዩ። ኣብዚ እንታይ ክነእቱ ኣለና? ታ። ኣብዚ ኸ ነይሮም ዘይኮነስ ነይራቶም። ብዙሓት እዮም። ኣዋልድ ተኮይነን ነይራተን ኢና ንብል። ኣዋልድ ተኮይነን እንታይ ንገብራ? እስከ ንድገማ እዚኣ። እዚኣ፣ ኦኬ፣ እዚኣ ከምዚ ገይረ ኣብዚ ከምፃ እየ። ሕጂ እንታይ ክብለኩም እየ ዝደሊ? እሳቶም ዘሎ ናበይ ንቐይሮ? ተን ንቐይራ። እዛ እሳተን ይወዳደሩታ ዝነበረ ይወዳደራ ታ ትኸውን። ነይራቶም ዘሎ ድማ ነይራተን ይኸውን። ነይራተን። እሳተን ይወዳደራታ ነይራተን። ብዛዕባ ፓስት እየ ዝዛረብ ዘለኹ። ፓስት ኮንቲኒስ ተንስ። ይወዳደራታ ነይራተን። ኣነ ክሪአን ከለኹ፣ ኣብቲ ቦታ ከለኹስ ይወዳደራታ ነይራተን። በቲ ናይ ቀደም ኣዘራርባና እሳተን ይወዳደራ ነይረን ኢልና እንዲና ንዛረብ፣ which is not right ማለት እዩ። ግራማቲካሊ ኢንኮሬክት እዩ። ስለዚ እሳተን ይወዳደራታ ነይራተን። ኣነ ብኡ ክሓልፍ ከለኹ already they were competing። ኣነ የጽንዕ ነይረ። I was studying። ኣነ የጽንዕ ነይረ። እስኻ ትመጣላዕ ነይርካ። ስለዚ እቲ ፓስት ኮንቲኒስ ዝኸውን ዘሎ ኣየናይ እዩ? እዚ ኣካል እዚ እዩ። ትሪኦ ኣለኹም? የጽንዕ ነይረ። ይበልዕ ነይረ፣ ይሓርስ ነይረ፣ ይቑጥቁጥ ነይረ፣ ይመሃር ነይረ። እስኻ ትማጠላዕ ነይርካ። እሱ ይልምጽ ነይሩ። He was painting. እሱ ይልምጽ ነይሩ። ኣሃ፣ he was painting. እሳ ትስልም ነይራ። እንታይ ትገብር ነይራ? ትስልም ነይራ። This is past continuous tense. She was decorating. እሱ ዕንክልል ይብል ነይሩ። ዕንክልል ይብል ነይሩ። ዕንክልል ይብል ነይሩ። So this is past continuous tense. ዕንክልል ይብል ነይሩ። It was spinning. Was spinning እዩ እቲ past continuous tense። ንሕና ንገይሽ ነይርና። We were traveling. እሳቶም ይምርምሩ ነይሮም። እቲ ጌጋ ንገብሮ እዚ። እሳቶም ይምርምሩታ ነይራቶም። ነይራቶም ክንብል ኣለና ኣብዚ። ምክንያቱ እዚ ድማ እ ተተጠቐምናሉ ጽቡቕ። ኦኬ፣ እ ክኸውን ኣለዎ። እሳቶም እምርምሩታ ነይራቶም። They were investigating. ኣነ ታይፕ ይገብር ነይረ። I was typing. እስኻ ትጎይ ነይርካ። እስኻ ትጎይ ነይርካ። እስኻ እንታይ ኢለ? ትጎይ ነይርካ። እስኻ ትጎይ ነይርካ። So remember, you were jogging. እሱ የንጸባርቕ ነይሩ። እሱ የንጸባርቕ ነይሩ። It was shining. It was shining. እሳቶም ይመያየጡታ ነይራቶም። This is correct. 100% correct. እሳቶም ይመያየጡታ ነይራቶም። They were discussing. They were discussing. እሳቶም ይመያየጡታ ነይራቶም። እዛ ይመያየጡታ፣ እመያየጡታ ክገብራ እዮም። እመያየጡታ። Just to be safe in our grammar. ኣነ ልምምድ ይገብር ነይረ። እገብር፣ እዚኣ ድማ እገብር ክገብራ እየ ድሓን። በቃ፣ ሕጂ ሲ፣ I want to be serious in my spelling. ኣነ ልምምድ እገብር ነይረ። I was practicing. ኣነ ናብቲ ድኳን እጎይ ነይረ። I was running to the store. እሳ እታ ትፈትዋ ደርፊ ትደርፍ ነይራ። እታ ትፈትዋ ደርፊ ትደርፍ ነይራ፣ ወይ ነታ ትፈትዋ ደርፊ፣ ነታ ወይ እታ። እሳ ነታ ትፈትዋ ደርፊ ትደርፋ ነይራ። እንታይ ብለኩም ኣለኹ እዚ? እሳ ነታ ትፈትዋ ደርፊ እንታይ ትገብር ነይራ? ትደርፍ ነይራ። She was singing her favorite song. እሱ ኣብ ክፍሉ ኮይኑ ደርፍ ነይሩ። ኣብ ክፍሉ ኮይኑ ደርፍ ነይሩ። He was crying in his room. ደርፍ ነይሩ ዶ ኢለ? ይበኪ ነይሩ ክብል እየ። እበኪ፣ ካበይ ምፅኦ ደርፊ እንዳ እበኪ። ኣሃሃ፣ እርጋን መፅኡ ማለት እዩ። እሱ ኣብ ክፍሉ ኮይኑ እበኪ ነይሩ። He was crying in his room. እሳቶም ኣብቲ ፓርቲ እስዕስዑታ ነይራቶም። Correct, 100%. እሳቶም ኣብቲ ፓርቲ እስዕስዑታ ነይራቶም፣ ወይ ድማ እሳተን ኣብቲ ፓርቲ እስዕስዓታ ነይራተን። They were dancing at the party. ንሕና ኣውቶቡስ ንጽበ ነይርና። We were waiting for bus. ኣነ ንነፍሲ ወከፍ ድራር እኽሽን ነይረ። ነፍሲ ወከፍ ማለት እዩ። ንነፍሲ ወከፍ ሰብ ክገብረሉ እዩ ድሓን። ንነፍሲ ወከፍ ሰብ ድራር እኽሽን ነይረ። ኣነ ንነፍሲ ወከፍ ሰብ ድራር እኽሽን ነይረ ወይ ድራር እሰርሕ ነይረ። I was cooking dinner for everyone. እሳ ንመርመራኣ ትጽንዕ ነይራ። She was studying for her exams. ንመርመራኣ ዘይኮነ ንመርመራ ታ ታኣ ክገብር ኣለኒ። እዚኣ ብዙሓት እየን ርኢ። ንመርመራ ተኢለ her exam ማለት እዩ። መርመራኣ፣ ንመርመራኣ her exam እዩ። Her exams ግን ንመርመራታት መጀመርታ ክራብሖ ኣለኒ። እዚ መርመራ ታታ ኣ። ኦኬ፣ ተጽንዕ ነይራ። She was studying for her exams. Subject verb agreement ኩሉ ግዜ ክንዝክሮ ኣለና። እዚ እሱ ኣብቲ ከረደዮ ይጭድር ነይሩ። እጭድር፣ እዚኣ ድማ እ ክገብራ እየ ደሓን፣ እጭድር ነይሩ። እሱ ኣብቲ፣ ኣብዚ እውን ኣፖስትሮፍ ገብረላ እየ። እሱ ኣብቲ ከረደዮ ይጭድር ነይሩ። He was shouting in the hallway. እሳቶም በቲ ዳእላ እስሕቑታ ነይራቶም። ፐርፌክት። እሳቶም በቲ ዳእላ እስሕቑታ ነይራቶም። እሳተን በቲ ዳእላ እስሕቓታ ነይራተን። They were laughing at the joke. ንሕና ኣብቲ መናፈሻ ንጓዓዝ ነይርና። ንሕና ኣብቲ መናፈሻ ንጓዓዝ ነይርና። We were walking in the park. ኣነ ጥዑም መግቢ በልዕ ነይረ። ኣነ ጥዑም መግቢ በልዕ ነይረ ድማ፣ I was eating a delicious meal. A delicious meal. እሳ ነዊሕ፣ ነዊሕ ገይረያ፣ ነ ዝብል ኣፍ እዩ። እሳ ነዊሕ ደብዳቤ ትጽሕፍ ነይራ። ወይ ድማ እሰን ነዊሕ ደብዳቤ ይጽሕፋ ነይረን። ምኽንያቱ she was writing a long letter ክብል ከለኹ ብእንግሊሽ፣ she represents both። እሳ ወይ ድማ እሰን። So ክልቲኡ ኣገባብ ንዘክሮ። እሳ ነዊሕ ደብዳቤ ትጽሕፍ ነይራ። እሰን ነዊሕ ደብዳቤ እጽሕፋ ነይረን። She was writing a long letter. እሱ ኣብቲ ሶፋ ይድቅስ ነይሩ። እሱ ኣብቲ ሶፋ ይድቅስ ነይሩ። ኣነ ክሪኦ ከለኹ ማለት እዩ። ኣነ ኣብቲ ገዛ ምስ ከድኩ እሱ ኣብቲ ሶፋ ይድቅስ ነይሩ። ድሕሪኡ ግን ኣይረኣኽዎን። ኣነ ናብ ሻወር ኣትየ። እሱ ኣብቲ ሶፋ ይድቅስ ነይሩ። He was sleeping on the couch. እሳቶም ድሕሪ ምህሮ ኩዕሶ ይጻወቱታ ነይራቶም። እሳቶም ድሕሪ ምህሮ ኩዕሶ ጻወቱታ ነይራቶም። ጻወቱ ኣይኮነን፣ ጻወቱ ተልና እቶም ሰብኣይ ድሕሪ ምህሮ ኩዕሶ ጻወቱ ነይሮም ነቶም ሰብኣይ እዩ ዝምልከት እምበር፣ ንእሳቶም እንተ ደኣ ኢልና ንብዙሓት ኣይውክልን እዩ። ስለዚ ድሕሪ ምህሮ ኩዕሶ እጻወቱታ ነይራቶም ክንብል ኣለና። They were playing soccer after school. They were playing soccer after school. ንሕና ብዛዕባ እቲ ሙቪ ንዘረብ ነርና። We were talking about the movie. ኣነ ሓዲስ መጽሓፍ እንብብ ነይረ። I was reading a new book. እሳ መንደቓት ናይ ክፍላ ትልምጽ ነይራ። መንደቓት ናይ ክፍላ። She was painting her bedroom walls. So walls ስለ ዘሎ መንደቕ ኣይኮነን፣ መንደቓት ወይ መናድቓት ክብል፣ መናድቓት ክብል ይኽእል እየ። መንደቓት፣ መናድቕ፣ መንደቕ ኢልና፣ I think መናድቕ ኢና ክንብል ዘለና። መናድቓት፣ መናድቓት፣ መንደቓት ዘይኮነስ መናድቓት። እሳ መናድቓት ናይ ክፍላ ትልምጽ ነይራ። ኦኬ፣ ኣብዚ ድማ እሱ ክሰኣል ከሎ ፍሽኽ ክብል ነይሩ። ክሰኣል ከሎስ ፍሽኽ ክብል ነይሩ። He was smiling at the camera. ሕጂ ቃል ንቃሉ ከም ዘለዎ እዩ ትርጉሞ እዚ። At the camera ገለ እዚ ነታ ካሜራ ስሕቓ ነይሩ ገለ ከምኡ ኢልና ከይንትርጉሞ። You know, so ኣብ ትግርኛ ገሊኡ ኮመን ሰንስ ኣለና። እሱ ክሰኣል ከሎ ፍሽኽ ክብል ነይሩ። So he was smiling at the camera. እሳቶም ብሰንኪ እታ ሪሞት እበኣሱታ ነይራቶም። They were fighting over the remote. እሲ ብሰንኪ እታ ሪሞት እበኣሱታ ነይራቶም። እሳቶም ስለ ዝበልኩ እዚ። ንሕና ድማ፣ ንሕና ትማሊ ምሸት ቴሌቪዥን ንርኢ ነይርና። We were watching TV last night. I think ኣብዚ ወዲና ኣለና። እዚአን እንታይ ኢልናየን? Past continuous tense። ንእሽተይ እንታይ ዝበሃል ክገብረልኩም። ፍሽኽ እብል ነይሩ። ፍሽኽ እብል ነይሩ። You know፣ ትልምጽ ነይራ። እንታይ ትገብር ነይራ? እቲ ኣክሽን ሲ ትልምጽ ነይራ። እንብብ ነይረ። ኣክሽን ዝገብሮ ዝነበርኩ እንታይ እዩ? እንብብ ነይረ። ንዛረብ ነይርና። እቲ ንገብሮ ነበርና ኣክሽን እንታይ እዩ? ንዛረብ ነይርና። እጻወቱታ ነይራቶም። መን? ንሳቶም። ንሳቶም እቲ ኣክሽን ዝገብርዎ ዝነበሩ። ይድቅስ ነይሩ። መን እዩ? እቲ ወዲ ይድቅስ ነይሩ። ሕጂ እዚታት፣ ትጽሕፍ ነይራ። እቲ ኣክሽን እዩ። እፅሕፋ ነይረን እተን ሰበይቲ ማለት እዩ። እዚአን ትፅሕፍ ነይራ እታ ጓል፣ እፅሕፋ ነይረን ድማ እተን ሰበይቲ እዩ። እበልዕ ነይረ። እንታይ በልዕ ነይረ? ጥዑም መግቢ። ሕጂ ነዚ ኢና ከነስተብህለሉ ዘለና። ፓስት ኮንቲኒስ ቴንስ ክንብል ከለና ሓደ ነገር ትገብር ነርካ። ኣነ ጥዑም መግቢ እበልዕ ነይረ። ሓደ ነገር ሲ ቀፃልነት ዘለዎ። ኣነ ገዛኹም ክድውል ከለኹ እንታይ ትገብር ነርካ? ምሳሕ ነይረ፣ ምሳሕ እበልዕ ነይረ ማለት እዩ። እቲ ምሳሕ ሲ ኣይተቋረፀን፣ ምሳሕ ይበልዕ ነይረ። ንሕና ኣብቲ መናፈሻ ንጓዓዝ ነርና። እታ ባቡር ክትሓልፍ ከላ ንሕና ንጓዓዝ ነርና ማለት እንታይ ኣክሽን ኢኻ ትገብር ነርካ? ትኸይድ ነርካ፣ ትጓዓዝ ነርካ። ስለዚ እዚ እዩ እቲ ክንዝክሮ ዘለና ማለት እየ። ኣብዚ ተማሂርናዮ ዘለና ኣብ ልብና ሕድሮ። ሰሰናዩ ጠጥዕሙ ንዓኻትኩም። See you on my next video.